ፍልሰታ ማለት ታይ ማለት ፍልሰታ ማለት ታይ ማለት ፍልሰታ ስርወ ቃሉ ፈለሰ ልብል ናግዕዝ ቃሉ ትርጉሙ ካብ ሓደ ቦታ ናብ ሓደ ቦታ ምስዳድ ወይ ምጉዓዝ ወይ ምንቅስቃስ ማለት ፍልሰታ ክበሃል ከሎ ምስዳድ ማለት ፍልሰታ ወይ ጾመ ፍልሰታ ወይ ፍልሰተ ማርያም ክንብል ከለና ለለ ታይ ማለት እዩ ወይ ስለ ጾመ ማርያም ክንሐስብ ከለና ሁሉ ግዜ ጾመ ፍልሰታ ኢና ንብል ጾመ ፍልሰታ ማለት ታይ ማለት እዩ ይኸዝቱ ጉዳይ ቀጥተኛ ትርጉሙ ትጾም ህምለሎ ልፍለጥ ስለልኾነ ንሕደጉ ፍልሰታ ማለት ግን ናድንግል ማርያም ስጋ ካብ ምድሪ ናብ ገነት ምፍላሱ ድሓር ለለ ካብ ዕፀ ህይወት ካብ ገነት ላብዚ ምድሪ ዘብዝለሎ ወይ ላብ ጌቴ ሴማኒ ምፍላሱ ልንገረሉ ልዝከረሉ ልሕሰበሉ ማለት እዩ እዚ ጾመ ፍልሰታ ኢልና ንጽውዕ ትርጉሙ እዚ በህመይ መንገድ እዩ ጾመ ፍልሰታ ተዋሂሉ ነገር ካብ ስሩ ህምልብሃል ሕጽረ ቢልና በሐጽሩ ካብ ስሩ ንጀምሩ እማ አምላክ ወላዲተ አምላክ ቅድስት ድንግል ማርያም ብ5485 ዓመተ ዓለም ወይ ለዓመተ ምህረት 15 ዓመት ከቀርዮ ከሎ ካውባ ያጨም ካብና ሃና ኣብ ሊባኖስ ልበሃል ቦታና ስፍራ ተወሊዳ ንብል መፍቀሬ ጥበብ ሰሎሞን እዚ ልምልከት ታይብለና ዛኖ ዚኣ ኣብ ዝቦታ ዚ ኣብዚ ስፍራ ዘህምል ተወለደት ክናገር ከሎ ሊባኖስ ትወፅእ መርዓት ይብል ካብ ሊባኖስ መርዓት ትወፅእ ኢሉ ስለዚ ጉዳይ ዚ ይናገር መርዓት ትበሃለላ እማ አምላክ ያ እማ አምላክ ስለዚ ኣብ ሊባኖስ ተወሊዳ ንብል በዛ አንተ ወል ተቀስቆ በታንተ ወል ገለጽቆ ጊዜ ሰዓቲ ማለት እዩ በሐጽሩ ስለዚህ እማ አምላክ ምስተወለደት 3 ዓመት ለአክል ምሰባ ያጨም ምስናህና ተቀሚጣ 3 ዓመት ምስመልአ ናስእለት ናመጽዓ እኖ በመንባራ ኣብ 3 ዓመት ኣብ ቤተ መቅደስ ለእግዚአብሔር ሕሊፎም ይወማ 12 ዓመት ለለ ካብ 3 ዓመት ጀሚራ ክሳብ 15 ዓመት ሙሉ ኣብ ቤተ መቅደስ እማ አምላክ ተቀሚጣ እዚ 3 ክድመር 12 ብድምሩ 15 ይሆን 15 ዓመት ምስመልአ አይሁድ ናሁ ወርዘወት ወለተ እስራኤል እምባይ ሕዚ አካለ መጠን በጽሓ እያ ዕድማ አኺሉ እዩ መንእሰይት ኮይና እያሞ ካብ ቤተ መቅደስና ትውፃእ ኢሎም በምቀኝነት ተላኢሎም ካብ ቤተ መቅደስ ትውፃእ ምስተባሃለት ዘካርያስ ልበሃል ካህን ና መጥምቀ መለኮት ቅዱስ ዮሐንስ አቡኡ ና እማ አምላክና ቅድስት ድንግል ማርያም ጉዳይ ምስ እግዚአብሔር ተነጋጊሩ ሰፊሕ ታሪክ እንወውዝ በሐጽሩ ግን ወገና ዘመዳ ለነበረ ቤተሰባ ካብ ልኾን ዮሴፍ ለሐላውነት ማምላክ ለምሕላው ስለልተመረጸ ዮሴፍ ለድንግል ማርያም ወሲዱዋ መልአክ ለቀድሙ ለዮሴፍ ምል ተናገሩ ማለት እዩ ኢትፍራህ ነሲኦታ ለማርያም ፍርት ከይሉ ምል ተናገሩ ስለዚህ ለድንግል ማርያም ወሲዱዋ ዮሴፍ ማለት እዩ በዘጋጣሚ ትሽዓንተ ወርሕ ለአክል እማ አምላክ ምስ ዮሴፍ ተቀሚጣ 15 ዓመት 9 ወርሕ ይሆን ክሳብዚ 9 ወርሕ ምስ መልአ ድሕሪ 9 ወርሕ 5 መዓልቲ ጎይታ መድኃኒታ ኢየሱስ ክርስቶስ ወለደቶ ስለዚህ ጎይታ ካብ ወለደትሉ ጊዜ ሰዓት ይጀምራ እማ አምላክ ኣብ ስደት ለኣብዝለ ለ33 ዓመት 3 ወርሕ ለአክል ምስ ወዳ ተቀሚጣ አፍቲ 9 ወርሕ ነይሩና ካብዚ 33 ዓመት 3 ወርሕ ክንወስኽ ከለና 16 ይኾንሎ ማለት እዩ ለ16 33 ይደምሩሉ ስለዚህ 33 ዓመት 3 ወርሕ ምስ ጎይታ ምስ ተቀመጠት ድሕሪኡ ድሕሪ እርገት ጎይታ ለለ ጎይታ መስቀል ኮይኑ ለወዱ ለደቀ መዝሙሩ ለዮሐንስ ሓደራ ኢሉ ስለለሃባ 15 ዓመት ለአክል ለለ ምስ ዮሐንስ እማ አምላክ ተቀሚጣ እዚ ሁሉ ብድምሩ እንደ ይኾን 34 ዓመት ይኾን እማ አምላክ 34 ዓመት ምስ አኸላ ብ49 ዓመተ ምህረት በዘመነ ሉቃስ ጥሪ 21 ዕለተ ሰንበት ካብዚ ዓለም ዘብዝለሎ ዓሪፋ በሐጽሩ ናድንግል ማርያም ዕረፍታ ሞታ ክሳብ ዝለሎ ታሪክ እዚ ይመስል ድንግል ማርያም ምስ ዓረፈት ድሕሪኡ ደቀ መዛሙርታ ለድንግል ማርያም ለምቅባር ኢሎም ላብ መካነ መቃብር ላብ ጌቴ ሴማኒ ኮስዱዋ ከለው አይሁድ በመቀኝነት ተላኢሎም
أقدم بيلوم زوم حواريات زياتهم ኢየሱስ ክርስቶስ ተንሲኡ እዩ ተላዒሉ እዩ ላበሉ ብምስፋኹም ብዙሓት ሰባት እሚኖም እዮም ብዙሓት ሰባት ተጥሚቆም እዮም ሓዝለለ እንኡለ ተንሲኣ እያ እንኡለ አሪጋ እያ ክውሉና እዮም ስለዚ ኸይድና ድንግል ማርያም ከይተቀበረት በሐዊ ነጥፈ እያ በሐው ነቃጽላ እምበይ ክትቀበር የብላይ ተተቀቢራ ተንሲኣ ክውሉና እዮም ህዝቡ ሁሉ ከአምኖም እምባይ እንኡ ተቀቢራ እንድሕር ተንሲኣማ ወዳለ ተንሲኡ እዩ ወዳለ ተንሲኡ ክውሉና እዮም ኢሎም አይሁድ ለድንግል ማርያም ለምጥፋ ለድንግል ማርያም ለምቅጻል ኢሎም ላብ እቲ ደቀ መዛሙርት ለነበርዎ ላብ ጌቴ ሴማኒ መኻድ ጀመሩ መልአክ እግዚአብሔር መጽኡ ግን ና ድንግል ማርያም ክብር ለመግላጽ ድንግል ማርያም ና ድንግል ማርያም ስጋና ና ዮሐንስ ላብ ገነት ኣብ ትሕቲ ገነት በጽሕዎ ተቀመጡ ወሰዶም ላብ ገነት ወሰዶም ስለዚህ ክሳብ ዝለሎ ና ድንግል ማርያም مخادينا نملكت دنجل مريم عارفة مسبلنا دحريو كمريت لابجنة سجاءها من الفلسة نملكت زي كمريت لابجنة تزواوي راني أزو بعلو فلساتي لبها فلساتها نولو لزل بعلو له سلزي كمريت تلعيلا ويم كابز مريت زبزلو ملاك مسيو لابي وسيدوانيو مس يوحنس جيرو لابجنة يوحنس لابدك أمزا مورت مسيو دنجل مريم سجاء أبجنة أبتحت إسهي وتهمل تقمت ألتم دك أمزا مورت نجيرو الرجاجيعوم توم دك مزامورت ግን ዮሐንስ ና ድንግል ማርያም መወዳታ ተመልኪቱ ርእዩ ንሕና ግን ለይረኤና ላበሉ ሁሉ ጊዜ ላብ እግዚአብሔር የተሐሳሱ ነይሮም ይጭነቁ ነይሮም በዚ ጉዳይ ተንፈልጦ አፍና መሊእና ምእንት ክንምስክር አፍና መሊእና ና እማ አምላክ ቅድስ ድንግል ማርያም ነገራ ለህዝቡ ሁሉ ምእንቲ ዜና ክንናገር ይብሉ ነይሮም ስለዚህ ዓረፊ ሁሉ ጊዜ ደጋጊሞም ይናገሩ ነይሮም እዚ ልኾን ለሎ ማአዚዩ ጥሪ ኢስራኤል ሓደይ 49 ዓመተ ምህረት ይልብለለሁ ካብ ጥሪ ኢስራኤል ሓደይ ክሳብ ነሐሰ ሓደ ብለሎ همز ላበሉ ቀንያቶም ነይሮም ቶም ሐዋርያት እዚኦም ደሓር ነሐሰ ሓደ ካብ ሃገረ ስብከቶም ከሃገረ ስብከቶም መጺኦም ተመሊሶም ኣብ ሓደ በኢየሩሳሌም ኮይኖም ስዋኢል ምትሐዝ ቆሪጾም ተላዓሉቶም ደቀ መዛሙርት ክልተ ስዋኢል ምትሐዝ دحار እግዚአብሔር ና ማአምላኩ ጉዳይ መወዳእታ አህሜ ኮይኑ ክገልጸልና እዩ ኢሎም ስዋኢ ሒዞ ካብና ሓሰ ሓደ ጀሚሮም ክሳብና ሓሰ 14 ለሎ ክልተ ስዋኢ ተዋሂሉ ይጽዋዕ ክልተ ሰሙን ማለት እዩ ሓደ